መርሓባ፣ መርሓባ። ሕጂ ድማ ስቲል ብዛዕባ ቁንቁኛታት ክንቅጽል ኢና። ቁንቁኛታት፣ ኢድየምስ። ሓዳሩ ሞይቁ ክንብል ከለና ንሰብ ሓዳሩ ሞይቁ እንታይ ንምባል እዩ ዘስምዕ? ሓዳሩ ፍቕርን እንጀራን ዝመልኦ ኮይኑ ማለት እዩ። ዝመልኦ እዩ ወይ ድማ ኮይኑ ክብላ እየ ዝያዳ። ንሓዳሩ ሞይቁ እዚኣ ክቕይራ እየ ናብ ኮይኑ። ኦኬ። ሓዳሩ ሞይቁ። ሓዳሩ ፍቕርን እንጀራን ዝመልኦ ኮይኑ ማለት እዩ። His relationship is warm and thriving. His bond is loving and prosperous. His relationship is rich and affectionate. Exactly. ሓዳሩ ሞይቁ። ሓዳሩ ሞይቁ። መርዓት ዓይነያ። መርዓት ዓይነያ ክንብል ከለና ድማ ከም መርዓት ዓይነየ ዝሪኣ ማለት ኣዝየ ዝከናኸናን ዘኽብራን እያ። ክትንካእ ኣይደልን እየ። ዝኾነ ሰብ ክነኽኣ ኣይደልን እየ ማለት እዩ። ክትንካእ ኣይደልን እየ። ኣዝየ ዝከናኸናን ዘኽብራን እያ። መርዓት ዓይነይ እያ። It is something I deeply value. I care about it deeply. It means a lot to me. I hold it dear. It is important to me. መርዓት ዓይነይ እያ። መርዓት ዓይነይ እያ። ዘለዎ የብሉን ክንብል ከለና፣ ዘለዎ የብሉን ክንብል ከለና ድማ ሩሕ የብሉን፣ ዓጽሚ ተሪፉ ዓቢሩ ንምባል የስምዕ። ካልእ ትርጉም እውን ኣለዎ። ዘለዎ የብሉን ክንብል ከለና ገንዘብ የብሉ እውን የስምዕ እዩ። ኣብዚኣ ግን ፓርቲኩላርሊ፣ ኣይ ቲንክ ቅድሚ ሕጂ ገሊጸ ኣለኹ። ኣብዚኣ ፓርቲኩላርሊ ግን ብዛዕባ ዘለዎ የብሉን ክብል ከለኹ ሩሕ የብሉን፣ ዓጽሚ ተሪፉ ዓቢሩ ማለት እዩ። ከፊእዎ ኣሎ ማለት እዩ ብሓጺሩ። He is thin and gaunt. He is slender and underweight. He is skeletal and frail. He is very lean and emaciated. ዘለዎ የብሉን። ዋ፣ ኣብዚኣ ኔትለ ደጊመ የምጽእያ። ዘለዎ የብሉን ክንብል ከለና ድማ ጥርሑ እዩ ተሪፉ ማለት ከሲሩ፣ ከሲሩ እዩ፣ ደኽዩ እዩ ንምባል እዩ ዘስምዕ። ዘለዎ የብሉን። He is currently impoverished. He has fallen into poverty. He is now financially struggling. He is experiencing hardship now. ዘለዎ የብሉን። ምስክናይ ጥርሑ ተሪፉ። ጥርሑ ተሪፉ። ካብኡ የድሕንካ ክትብሎ ከለኻ ንሰብ ድማ እሱ ኣብ ሕማቕ ኩነታት እዩ ዘሎ ንምባል እዩ። ኣብ ሕማቕ ኩነታት እዩ ዘሎ። ካብኡ የድሕንካ። He is facing tough circumstances. He is in a difficult situation. He is enduring hardship. He is in a challenging living condition. ኦኬ። ካብኡ የድሕንካ። ካብኡ የድሕንካ እንታይ ኢልናዮ? ንሱ ኣብ ሕማቕ ኩነታት እዩ ዘሎ ንምባል እዩ ዘስምዕ። ኣጋንንቲ ሰፊሮሞ ክትብሎ ከለኻ ንሰብ ድማ እንታይ ማለት እዩ? ናብ ሰይጣን ተቐይሩ ማለት እዩ። ኣጋንንቲ ሰፊሮሞ ክትብሎ ከለኻ ኣጋንንቲ ናይ ግድነት ኣብ ርእሱ ሰፊሮም ማለት ኣይኮነን፣ ግን ጠባዩ ናብ ሰይጣን ተቐይሩ ንምባል እዩ ዘስምዕ። He is turning wicked. He is becoming evil. He is acting more malicious. He is growing cruel. ኣጋንንቲ ሰፊሮሞ። ደም የብሉን ክትብሎ ከለኻ ድማ ደም የብሉን፣ ሰብዚ ደም የብሉን፣ ድንጋጸ የብሉን፣ ርህራሄ የብሉን። ርህራሄ ኣይኮነን፣ ደንጋጽ ኣይኮነን ማለት እዩ። ደም የብሉን። He lacks empathy. He is unsympathetic. He shows no compassion. He is heartless. ደም የብሉን፣ ድንጋጸ የብሉን። ሓፍ በጠቕ ኢሉ ክንብል ከለና ድማ ብሕርቃን ተጸሊሉ ማለት እዩ። ብጣዕሚ ሓሪቑ፣ ሓፍ በጠቕ ኢሉ። He became very angry. He lost his temper. He was furious. He got really upset. ሓፍ በጠቕ ኢሉ። ጠርበሽበሽ ኢሉ ክንብሎ ከለና ንሰብ ድማ እንታይ ማለት እዩ? ናብ ድኽነት ኣትዩ። ደሓን ነይሩ ህይወቱ፣ ሕጂ ግን ጠርበሽበሽ ኢሉ ናብ ድኽነት ኣትዩ። He became impoverished. He sank into poverty. He ended up in poverty. He faced financial ruin. ጠርበሽበሽ ኢሉ። መዓንጥኡ ሓሪሩ ክንብል ከለና ንሰብ ድማ መዓንጥኡ ሓሪሩ፣ ኣዝዩ ጉህዩ ኣሎ ማለት እዩ። ኣዝዩ ጉህዩ ኣሎ። He is filled with sorrow. He is deeply sad. He is in mourning. He is grieving. መዓንጥኡ ሓሪሩ። ጸጉሩ ምሩር ክንብል ከለና ንሰብ ድማ እንታይ ማለት እዩ? ጸጉሩ ምሩር ካብ ጥርጣረ ሓራ ዘይወፅእ ሰብ ማለት እዩ። ካብ ጥርጠራ ዓዲ ዘይውዕል፣ ኩሉ ግዜ ይግበሮ ኣይግበሮ፣ ይውዓሎ ኣይውዓሎ፣ ኩሉ ግዜ ዝጥርጠር ጸጉሩ ምሩር ይበሃል። Regardless, he's always suspected. No matter what, doubt always follows him. He's always mistrusted, no matter what. ጸጉሩ ምሩር። ዓይኑ ከይከፈተ ክንብል ከለና ድማ ጌና ከይተረድኦ እንከሎ ማለት እዩ። ዓይኑ ከይከፈተ፣ ከይነቕሐ ከሎ ማለት እዩ። ከይነቕሐ ወይ ድማ ጌና ከይተረድኦ ከሎ። Before he realizes it, before he notices, before he understands, before he comprehends. ዓይኑ ከይከፈተ። ንቡር ኣይረኸበን እንተኢልናዮ ንወዲ ሰብ ድማ ንቡር ኣይረኸበን ክንብል ከለና፣ ሓመድ ኣዳም ኣይለበሰን ኣይተቐብረን ንምባል እዩ ዘስምዕ። He wasn't laid to rest. He wasn't given a burial. He didn't receive a burial. He wasn't put in the ground. ንቡር ኣይረኸበን፣ ሓመድ ኣዳም ኣይለበሰን። ጎደሎ ከብዱ ከይዱ ክንብል ከለና ድማ እንታይ ማለት እዩ ዘስምዕ? ከይበልዐ ከይዱ። ናብ ቤት ትምህርቱ ወይ ድማ ናብ ስርሑ ጎደሎ ከብዱ ከይዱ። ከይበልዐ ከይዱ። He went away hungry. He departed on an empty stomach. He left while still hungry. He walked out without a meal. ምውቕ ኢልዎ ክንብሎ ከለና ንሰብ ድማ፣ ደስ ኢልዎ፣ ተበሪህዎ፣ ሕጉስጉስ ኢሉ፣ ምውቕ ኢልዎ። He is in high spirits. He feels great. He is in a good mood. He feels positive. Exactly. ምውቕ ኢልዎ፣ ደስ ኢልዎ፣ ተበሪህዎ። ቪድዮና ኣብዚ ወዲእና ኣለና። ብዝተረፈ ሰሰናዩ ጠጥዕሙ ንዓኻትኩም። ጽቡቓት። See you in the next video.